Audio Jungle. ውጽኢት ፕረዚደንታዊ ምርጫ ኣሜሪካ ሎሚ ተነጊሩ፣ ኣዳራሽ ባይቶ ኣሜሪካ ብደገፍቲ ትራምፕ ተወሪሩ ብዝብል ክንጅምር። The report we made ኣብ ኢድና ብዘሎ ጸብጻብ፣ ጆ ባይደንን ካማላ ሃሪስን ፕረዚደንትን ምክትል ፕረዚደንትን ኮይኖም ኣለዉ። Given to us. 3 ሕዳር ዝተኻየደ ፕረዚደንታዊ ምርጫ ኣሜሪካ ድሕሪ 68 መዓልታት ውዱእ መልሲ ተረኺብዎ ኣሎ። ጆ ባይደን ኣብቲ ምርጫ ከም ዝተዓወተ ባይቶ ኣሜሪካ ብወግዒ ኣዊጁ። ክልቲኡ ባይቶታት ኣሜሪካ ማለት ሴነትን ባይቶ ተወከልትን ነቲ ኣብ ግዝኣት ፔንሲልቬንያን ኦሪዞናን ምጥፋእ ነይሩ ንዝብል ክሲ ድሕሪ ምንጻጉ እዩ እቲ ናይ ኢሌክቶራል ድምጺ ጸዲቑ። ቅድሚ ውጽኢት ምንጋሩ ፕረዚደንት ዶናልድ ትራምፕ ነቶም ተኣኪቦም ዝነበሩ ደገፍቱ እዚ ዝስዕብ ኢልዎም ነይሩ። Congress to confront this egregious ነቲ ኣብ ልዕሊ ዴሞክራሲ ዝተፈጸመ በደል ባይቶ ክፋረድዎ ገዲፍናሎም ኣሎና። ብድሕሪዚ ብእግርና ናብ ካፒቶል ክንከይድ ኢና። ኣነ ድማ ምሳኹም ኣለኹ። ነቶም ተባዓትን ነተን ተባዓትን ኣባላት ባይቶ ድማ ኣጆኹም ክንብሎም ኢና። Our brave senators and congressmen and women. ክልቲኡ ባይቶታት ኣብ ኣኼባ እንከሎ ግን ደገፍቲ ፕረዚደንት ዶናልድ ትራምፕ ነቲ ኣባላት ባይቶ ኣሜሪካ ዝእከብሉ ህንጻ ካፒቶል ከቢቦም መዓጹን መሳኹትን ብምስባር ዕግርግር ስለ ዘለዓዓሉ ባይቶ ንዝተወሰነ ሰዓታት ተዓናቒፉ ነይሩ። እቲ ውጽኢት ከኣ ድሒሩ ተሓቢሩ። The report we made ኣብ ኢድና ብዘሎ ጸብጻብ፣ ጆ ባይደንን ካማላ ሃሪስን ፕረዚደንትን ምክትል ፕረዚደንትን ኮይኖም ኣለዉ። Given to us. ብድሕሪ እዚ ንዝርዝራዊ ውጽኢት ምክትል ፕረዚደንት ማይክ ፔንስ እዩ ኣንቢብዎ። The whole number of electors appointed to vote for President of the እቲ ንፕረዚደንታዊ ውድድር ዝቐረበ ብዝሒ ኤሌክቶራል ኮሌጅ 538 እዩ። ሓደ ተወዳዳሪ ንኽዕወት ከኣ ብውሕዱ 270 ኤሌክቶራል ኮሌጅ የድልዮ። ኣብዚ ዝተገብረ ፕረዚደንታዊ ምርጫ ዝተረኽበ ውጽኢት ድማ እዚ ዝስዕብ እዩ። ጆ ባይደን 306 ድምጺ ረኺቡ። ዶናልድ ትራምፕ ድማ 232 ድምጺ ረኺቡ ኣሎ። እቲ ንምክትል ፕረዚደንትነት ዝቐረበ ብዝሒ ኤሌክቶራል ኮሌጅ ድማ 538 እዩ። ሓደ ተወዳዳሪ ንኽዕወት ብውሕዱ 270 ኤሌክቶራል ኮሌጅ የድልዮ። በዚ መሰረት ካማላ ሃሪስ 306 ድምጺ ረኺባ፣ ማይክ ፔንስ ከኣ 232 ድምጺ ረኺቡ። ጆ ባይደንን ምክትሉ ካማላ ሃሪስን ካብ 20 ጥሪ 2021 ጀሚሮም ወግዓውያን ፕረዚደንትን ምክትል ፕረዚደንትን ክኾኑ እዮም። Each for the term beginning on the 20th day of January. ብሰንኪ እቲ ኣብ ባይቶ ኣሜሪካ ዘጋጠመ ዕግርግር ክሳብ ሕጂ ብዘሎ ጸብጻብ ብውሕዱ ኣርባዕተ ሰባት ሞይቶም ኣለዉ። ነቲ ኣብቲ ቤት ጽሕፈት ባይቶ ኣሜሪካ ዘጋጠመ ዕግርግር ከኣ ብዙሓት ሰበ ስልጣን ዓበይቲ ሃገራት ይኹንንዎ ኣለዉ። ሓደ ካብኦም ፕረዚደንት ፈረንሳ ኣማኑኤል ማክሮን እዩ። Et aux côtés de tous les peuples qui entendent ምስቶም ብነጻ መራሒኦም ብዲሞክራሲያዊ ምርጫ ዝመረጹ ህዝቢ ብምዃን፣ ብሰንኪ እቶም ውሑዳት ነቲ ውጽኢት ኣብ ምልክት ሕቶ ከእትውዎ ዝደለዩ፣ ነዚ ዘጋጠመ ዕግርግር ከጋጥም ዘይነበሮ እዩ ይብል። በዚ ኣጋጣሚ ንሕቡራት መንግስታት ኣመሪካ ሕውነታውን እምነታውን መልእኽተይ ከመሓላልፍ። እዚ ሎሚ ኣብ ዋሽንግተን ዲሲ ዘጋጠመ ነገር ብርግጽ ካብ ኣመሪካ ትጽበዮ ኣይኮነን። ፕረዚደንት ዶናልድ ትራምፕ ድሕሪ መግለጺ ባይቶ ኣሜሪካ ኣብ ዘውጽኦ መግለጺ፣ ስልጣኑ 20 ጥሪ ብሰላማዊ መንገዲ ከረክብ ምዃኑ እኳ እንተገለጸ፣ ኣብቲ ምርጫ ምጥፍፋእ ነይሩ ክብል ሕጂ እውን ነቲ ጭብጢ ዘየቕረበሉ ክሲ ደጊምዎ። ዶናልድ ትራምፕ ኣብቲ ብመንገዲ ትዊተር ናይ ወሃቢት ቃሉ ዝዘርግሖ መግለጺ፣ ዋላ እኳ ምስ ውጽኢት ናይቲ ምርጫ ፈጺመ ዘይሰማማዕ እንተኾንኩ፣ 20 ጥሪ ግና ሰላማዊ ምስግጋር ናይ ስልጣን ክህሉ እዩ ኢሉ። ትዊተር ኣብ ልዕሊ ትራምፕ ን12 ሰዓታት ዝጸንሕ እገዳ ብምንባሩ እዩ ዶናልድ ትራምፕ መልእኽቱ ብመንገዲ ትዊተር ናይ ወሃቢት ቃሉ ዝሰድድ ዘሎ። ካብ 20 ጥሪ 2021 ወግዓዊ ፕረዚደንት ኣሜሪካ ዝኸውን ምሩጽ ፕረዚደንት ጆ ባይደን ዕግርግር ምስ ጀመረ ኣብ ቴሌቪዥን ቀሪቡ፣ እቲ ኣብ ልዕሊ ካፒቶል ዘጋጠመ ዕግርግር ንምስሊ ኣሜሪካ ዘይውክል ምትእኽኻብ ናይ ውሑዳት ሕሉፋት እዩ ብምባል፣ ነቲ ብትዊተር ጥራይ ነቲ ዕግርግር ክሃድእ ዝጸውዐ ዶናልድ ትራምፕ ኣብ ቴሌቪዥን ቀሪብካ ዕግርግር ኣህድኣዮ ኢልዎ ነይሩ። The words of a president እቲ ፕረዚደንት ሕማቕ ይኹን ንፉዕ ብዘየገድስ፣ ቃል ፕረዚደንት ወሳኒ እዩ። That president is.